أبرهام ونبي موسى أملاك أبرهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداسي بسم سلاسي بسم آب وولد ومنفس قدوس أحد أملاك آمين سلام እግዚአብሔር አምላክ ምስክላትኩም ይኹን ስድራ እግዚአብሔር አምላክ ከመይ ውዕልኩም ከመይ ሓዲርኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብሰላም ብጥዕና ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ዘለዓለም ንዑ ይኹኖ ከምኡውን ነታረረት ህሊና ቅድስተ ቅዱሳን ንጽህተ ንጹሃን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዛሃባ ክብርን ምስጋናን ውዳሴን ይብጽሐያ ከምኡውን ንኹሎም ቅዱሳና እግዚአብሔር አምላኽና ብዛሃቦም ቃል ኪዳን ብዛሃቦም ክብሪ ከከም መዓርጎም ክብርን ምስጋናን ንዘለዓለም ንዖም ይኹን ኣሜን 17 ለካቲት ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ذكر صادق لعالم يلو ذكر ناي صادق نعالم يزنبر امين نقدسان تمحصنو كاب كل خفو زبله كدحنو امين 17 ለካቲት ንኹልኩም ኣብ ስደት ዘለኹም ኣሕዋተይ ቀዳሜ ሰማዕት ሊቀ ዲያቆናት ቅዱስ እስጢፋኖስ ይሓልውኩም ጽላልዩ እምብረልኩም ካብ ኩሉ ክፉእ ዘበለ ድማ ይድሕንኩም መቓል ኪዳኑ ኩሉ ጸርኩም የቃልለልኩም ብሰላም ናብ ሃገርና ክንምለስ ድማ መንገዲ ሰላም በቃል ኪዳኑ ይጽረገልና ቸርነትን ምሕረትን ናይ ጋሳለም ስላሴ አማላጅነት ናይ ቅድስተ ቅዱሳን ወላዲተ አምላክ ሓለዋ ናይ መላእክት በረኸት ናይ ኩሎም ቅዱሳንን ናይ ቅዱስ እስጢፋኖስን ምስኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ለካቲት 17 በዛ ዕለት ካብ ላዕለዋይ ግብጺ ካብ አክሚም መንደር መነኮስ ሚናስ ዝበሃል ብሰማዕትነት ሞተ። ናይ ቅዱስ ወለዱ ንምድሪ ዝሓርሱ ክርስቲያን ሓረስቶት እዮም። ንሱ ድማ ነዚ ዓለም ንዒቑ ገዲፉ ኣብ ሃገረ አክሚም ካብ ዝርከብ ሓደ ገዳም መነኮሰ። ንመብልዕን ንመስተን ከይተገዝአ ከዓ በብክልተ መዓልቲ እናጾመ ንብዙሓት መዓልታት ነበረ። ካብኡ ወፂኡ ናብ ሃገረ እስሙናይ ከይዱ ኣብ ውሽጢ ሓንቲ ገዳም እናገልገለን እናተጋደለን ካብቲ ኣፍ ደገ ገዳም ከይወፀ 17 ዓመት ነበረ። እስላም ኣብ ሃገረ ግብጺ ምስ ነገሱ ንእግዚአብሔር ምስኡ ንዘለዓለም ህልው ብዝኾነ ካብ ባህሪኡ ዝተወልደ ውላድ ዝሰርጽ መንፈስ ቅዱስ ከዓ የብሉን ከም ዝብሉ ሰምዐ። ስለዚ ድማ ብጣዕሚ ሓዘነ። ካብ ኣበምኔት ቡራኬ ተቐቢሉ ናብ ከተማ እስሙናይ ወፂኡ ከደ። ኣብ ቅድሚ ናይ ኣስላም ናይ ሰራዊት ሓለቓ ዝኾነ መኮንን ቆይሙ ድማ ከምዚ በሎ፣ ንስኻትኩም ንእግዚአብሔር ካብ ባህሪኡ ዝተወልደ ውላድ ከም ዘይብሉ ጌርኩም እትዛረቡ ሓቂ ድዩ? እቲ መኮንን ድማ እወ በሎ። ኣባ ሚናስ ድማ ብዘይ ወልድ ክትኣምኑ ኣይግባእን፣ ንሱ ድማ ብዘይ ዘርኢ ብዘይ ርካቤ ኮይኑ ካብ ባህሪኡ ዝተወልደ እምበር በሎ። መኮንን ድማ ውላድ ኣለዎ ምባል ብሕግና ክሕደት እዩ በለ። ኣባ ሚናስ ድማ ከምዚ በሎ፣ ኦ መኮንን ፍለጥ፣ ዝኸበረ ወንጌል ብወልዲ ዝኣመነ ናይ ዘለዓለም ህይወት ኣለዎ። ብወዲ እግዚአብሔር ብወልዲ ዘይኣመነ ንህይወት ኣይርእን እዩ። ናይ እግዚአብሔር ቁጣዓ ድማ ኣብ ልዕሊኡ ክወርድ እዩ ኢሉ እዩ። ስለዚ እቲ መኮንን ድማ ብጣዕሚ ተቆጥዐ። ንርእሱ ድማ ብሰይፊ ክቆርጽዎ ንስጋኡ ድማ ቆራሪጾም ናብ ባሕሪ ክድርብይዎ ኣዘዘ። ምእመናን ድማ ንስጋኡ ወሲዶም ብጽቡቕ ኣገናንዛ ገኒዞም ቀበርዎ። ዝኽሩ ድማ ገበሩ። ንእግዚአብሔር ኣምላኽና ምስጋና ይኹኖ፣ በረኸቱ ድማ ምስ ኩላትና ደቂ ተዋህዶ ትንበር አሜን። አርኬ ድማ ከምዚ ይብል፣
ሰላም እብል ለሚናስ ፍጹም ዝሃገረ አክሚም ሰበይ ይብል አምላክ ወልደ ማርያም ተንበላት በበገማድ ገመድዎ ዮም ወወረውዎ ውስተ ባህር መስጥም ይብል። ከምኡውን በዛ መዓልቲ እዚኣ ሊቀ ነቢያት ሙሴ ዕረፍቲ እዩ። በረኸቱን ምስኩላትና ትንበር ንዘላለም ዓለም አሜን አሜን። ሰላም እብል ለሙሴ ርእሰ አበው ዛረፈዮም በደብረ ናባው ድህረ ርእየ ጽሌ ምስለ ደቂቁ አሃው ውስተ ልበ እብን በትእዛዝ አምላክ ህያው በተፍእሞ ሳዕር ልምሉም ወአኮ ምጽልው። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘለዓለም ዓለም አሜን። 17 ለካቲት ዝኽበሩ ናይ ዓመታዊ ቅዱሳን ቅዱስ ሙሴ ሊቀ ነቢያት ካብ 120 ዓመቱ ኣብ ደብረ ናባው ተቐበረ። ቅዱስ ሚናስ ግብፃዊ ካልኣይ። ወርሓዊ በዓላት ድማ ቅዱስ እስጢፋኖስ ሊቀ ዲያቆናት ቀዳመ ሰማዕት፣ ቅዱስ ያዕቆብ ሐዋርያ ወልደ ዘብዴዎስ፣ ቅዱስ ኤጲፋንዮስ ዘቆጶሮስ፣ ቅዱሳን አበው መክሲሞስን ዲማቴዎስን፣ አባ ገሪማ ዘመደራ፣ አባ ጰላሞን ፈላሲ፣ አባ ለትጹን የዋ አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር አሜን። ንኹሎም ቅዱሳን ተማሕፀኑ ካብ ኩሉ ክፉእ ዘበል አሜን። ዝወደቐ ዝነጠበ ብኣፈ ኩሎም ቅዱሳን ትጓል መላእክት ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።